ሰላም ተኸታተልቲ ነዳተ ሪከርድስ፣ ከመይ ትኾኑ? ሓወኹም ኣርሚ ምሳኹም ዘለኹ። ንሎሚ እውን ከምቲ ልሙድ ሓደ ዛዕባ ሒዘልኩም ኣሎ መፅእ ኣለኹ፣ ብዛዕባ ፋይናንስ ማለት እዩ። ሶ ኣብ ቀፃሊ ይኹን ዋላ ሎሚ ኣነ ዘቕርቦ መደባት ኣብዚ ቻነል ንዓኹም ሓጋዚ ኣብ ፋይናንሳዊ፣ ቁጠባዊ፣ ማሕበራዊ ዋላ ፖለቲካዊ ከመይ ጌርኩም በሊሕኹም ንኽትወፁ እዩ እቲ ፃዕሪ ናተይ። ኣነ ድፈልጦ ናባኹም፣ ንስኹም ትፈልጥዎ ከዓ ናባይ ማለት እዩ። ሶ let's go። ከም ዝበልኩኹም ብዛዕባ ቢትኮይን ሕፅር ዝበለ መግለፂ ክህብ እየ። ነቶም ትፈልጥዎ መዘኻኸሪ ኾነኩም ወይ ትሓልፎ ትኽእሉ ኢኹም። ነቶም ዘይፈልጥዎ ግን ብዙሓት ኣሕዋትና ስለ ዘለዉ ኣይትሓምቕን ኣብ ዝብል የምፅያ ዘለኹ ዛርእስቲ። ሶ what is Bitcoin ብዝብል ክንጅምር ማለት እዩ። What is Bitcoin? እስከ ሕሰቡላ፣ ትፈልጥዋ ዲኹም ገለ? ኦኬ፣ ኣብ 2008 ሓደ ኣገዳሲ መድረኽ ወይ ዛዕባ ወይ ሂስትሪ ተመዝጊቡ። ንሱ ከዓኒ ባይ ሳቶሺ ናኮሞታ። እንታይ እዩ ዝኸውን ዘሎ እዚ? ርኽበት ናይ ቢትኮይን፣ ምስረታ ናይ ቢትኮይን ማለት ኣብ 2008፣ ኣብ ኦክቶበር 31 2008 ማለት እዩ። ባይ ሳቶሺ ናካሞቶ ቢትኮይን ዝበሃል ገንዘብ ተፈጢሩ። እዚ ቢትኮይን ሕጂ ንኩላትና ዋጭዋጭ ዘብል ኣሎ ንዓለም ማለት እዩ። ሃገራት ሃብታማት ጥራሕ ዘይኮነስ ክሳብ ሃገራት ከም ወግዓዊ ገንዘበን ኣቐሚጠኖ ዘለዋ ማለት እዩ። ሶ what is Bitcoin? ብሕፅር ዝበለ ቢትኮይን ማለት ዲጂታል ገንዘብ እዩ። እንታይ ዲጂታል ዶ ትብሉ ኣለኹም? ያ፣ ዲጂታል ገንዘብ ማለት ብኢንተርነት ዝሰርሕ፣ ወላ ሓንቲ ናቱ ዝተሓዝ ወረቐት ወይ ሰናቲም የብሉን። ጃስት ብኢንተርነት ዝሰርሕ፣ ብኢንተርነት ትራንስፈር ትገብሮ፣ ብኢንተርነት ከዓ ትቕበሎ ማለት እዩ። ካልእ ቢትኮይን መን ይቆፃፀሮ ንዝብል፣ ቢትኮይን ዝኾነ ባንኪ ኹን ወይ መንግስቲ ዘይቆፃፀሮ ገንዘብ እዩ። ብሓፂሩ ብዝኾነ ይኹን ደይምእከል ማለት እዩ። ሶ እሞ ብኸመይ ዳ ዝሰርሕ ተልና፣ ብነጋዶ ብኢንተርነት ኣብ ብሎክቼን ዝበሃል እዚ ቢትኮይን እዚ ከም ኩሎም ክሪፕቶ ካረንሲ ኣብኡ ተሰጢሑ ኣሎ። ካብኡ ከዓ ሰብ ይገዝእ፣ ይዕድግ፣ ይሸይጥ ማለት እዩ። ሶ ክንደይ ዝኸውን ቢትኮይን ኣሎ ክንብል ንኽእል ኢና፣ ወይ ክንደይ ዝኸውን ክሳብ መወዳእታ ማይንድ ክኸውን ይኽእል ተልና፣ 21 ሚልዮን ጥራሕ እዩ ማለት እዩ። 21 ሚልዮን ቢትኮይን ማይንድ ክኸውን ይኽእል፣ ካብኡ ንላዕሊ የለን። ዳን ተን 21 ሚልዮን ተቢሉ ማለት እዩ። ሶ ካብዚ ክንደይ ማይንድ ኮይኑ ክንደይ ወፂኡ ኣሎ ናብ ዕዳጋ እንተኢልና፣ 19 ሚልዮን 520 ሽሕ ናብ ዕዳጋ ወፂኡ ኣሎ ማለት እዩ። ዘይወፀኸ 1 ሚልዮን 480 ሽሕ ቢትኮይን ዘይወፀ ማይንድ ዘይኮነ ኣሎ ማለት እዩ። እዚ ማይንድ ዝብለኩም ዘለኹ ምኹዓትና መሬት ጌርኩም ከይትወስዱ። ማይንድ ኣብ ኮምፒውተር እውን ንዖ ክኢላታት ናይቱ ቢትኮይን ዕደና ዝገብሩ ብኮምፒውተር ኣለዉ ማለት እዩ። ሶ ቢትኮይን ኣበይ ኣሎ ተልና ኣብዚ ብሎክቼን ይበሃል። እዚ ብሎክቼን ሓደ ናይ ሕሳብ መዝገብ ዝሕዝ ትካል እዩ ማለት እዩ። ነዚ ቢትኮይን ድዩ ካልኦት ክሪፕቶ ካረንሲ ከዓኒ ኣብዚ መሰረት ገይሮም ኩላቶም ይበቕሉ ወይ ይዓብዩ። ስለዚ ቢትኮይን ካልእ ኣብ ነፍሲ ወከፍ 4 ዓመት ቢትኮይን ሃልቪን ዝበሃል ኣሎ። እዚ ከዓኒ ነቲ ናይ ኢንፍሌሽን ናይ ቢትኮይን ወይ ብዝሒ ንምንካይ ተባሂሉ ዝግበር ማለት እዩ። ኣብ ነፍሲ ወከፍ 4 ዓመት ሓንሳብ ቢትኮይን ሃልቪን ዝበሃል ኣሎ። ሶ እዚኣ ብሕፅር ዝበለት ለማዓንቲ ምፅአልኩም ዘለኹ። ኣብዚ ሓደ ነገር ክምህረኩም ደልየ ማለት እዩ። ንኣብነት ከም ልምዲ ኣብዚ ሕብረተሰብና ዝርአ ማለት እዩ፣ ብዙሕ ኣብ ገንዘብ ብፍላይ ኣብዚ 100 200 ዝብል እንታይ ገንዘብ ድያ እዚኣ ገለ መለካ ኣብ ጣውላ ትሰትዮ ትሓድር 200 300 ዋላ እውን እቲ 100 200 ሲ ገንዘብ ኮይኑ ዘይስምዓና። ሕጂ ኣብዚ ሓደ ገዳሲ እንታይ ረኺበ ወይ ክፈልጥ ክኢለ ማለት እዩ። ኣነ ናብዚ ኢንቨስቲንግ ገጸ ምስ መጻኹ፣ 100 ዶላር ኣብ 2010 እንተዋፊርካ ብ0.0008 ማለት እዩ፣ 34,000 ቢትኮይን ትገዝእ ማለት እዩ። ሕዙኒ፣ 100 ዶላር ኣብ 2010 ታይምስ 0.0008 ቢትኮይን ማለት እዩ። ክንደይ መጽእ? 34,000 ቢትኮይን ኣብ 2010 ክትገዝእ ትኽእል። ነዞም 34,000 ሕጂ እንተሸጥናየን ብካናድያን ማለት እዩ፣ 125 ኣላ ንሓንቲ ቢትኮይን ማለት እዩ። 34,000 ዝረብሑ 125,000 ክንደይ መጺለይ? ዘይእመን ቁጽሪ፣ 4 ቢልዮንን 250 ሚልዮን ማለት እዩ። ትሒዝኩምኒ? 4 ቢልዮንን 250 ሚልዮን። እዚ ማለት በታ 100 ዶላር ጥራሕ እዩ ማለት እዩ። ዋላ ሓንቲ ዝወሰኽናሉ ክሳይ የለን። በታ 100 ዶላር እዚ ቢልዮናት ዶላራት መፅዩ ማለት። ስለዚ ኣብ ውሽጢ 10 ዓመት ማለት፣ ኣብዘን ውሽጢ 10 ዓመት ምናልባት ንፍዕ ተኾንካ 100,000 ወይ 200,000 ጌርካ ክትከውን ትኽእል ኢኻ፣ ወይ 300,000 ብጉልበት ማለት እየ። እዚ ዝበሃል ዘሎ ግን ኣብቲ ሚልዮን ሞ ንግደፎ ደሓን፣ 4 ቢልዮን፣ እቲ ቢልዮን ጥራሕ ዝዎ፣ ከባቢ 4 ቢልዮን፣ በታ 100 ዶላር ጥራሕ ክትገብር ትኽእል ማለት እዩ። እዚ እዩ ከዓ እቲ ንጎ ንጎ ዘዛርበና ዘሎ ማለት እዩ። ጉልበት ሎሚ ዋላ ሓንቲ ዋጋ የብሉን። ልዕሊ ጉልበትካ ገንዘብካ እንድሕር ደኣ ኣብ ግቡእ እንድሕር ተዋፊርካዮ፣ ቢልዮናት ኮይኑ እዩ ዝመጻካ ማለት እዩ። እዚ 100 200 ዝበሃል ካብ ሎም ነዚኣ ሰሚዕኹም ክተቋርጽዎ ይምሕጸን፣ ገንዘብኩም ከይትጉሕፉ ማለት እየ። ሶ፣ ኣብዚ ሓደ ዛዕባ ልዒልና ነርና። ብሎክቼን እንታይ ማለት እዩ ዝብል፣ ሓደ ነቲ ክሪፕቶካረንሲ ከም መሰረት ኮይኑ ዘገልግሎ ቴክኖሎጂ፣ ካልእ ከም መዝገብ ኮይኑ እውን ኣብኡ ይሕዝ ማለት እዩ። መዝገብ ዝኾነ፣ ንኣብነት ዲጂታል መዝገብ ንበሎ፣ ከምዚ ንኩሉ፣ ዝኾነ ኣብቱ ብሎክቼን ዝተገብረ ዝኾነ ሰብ ክሪኦ ዝኽእል ዝኾነ ትራንዛክሽን ገለ ሂስትሪታት ኣብቲ ብሎክቼን ተፃሒፉ ይፀናሐካ ማለት እዩ። ሶ፣ እዚ ክንብሎ ንኽእል ከም ዲጂታላዊ መፅሓፍ ንበሎ። መፅሓፍ ናይ ኢድ ኣሎ፣ እዚ ከዓ ዲጂታላዊ መፅሓፍ ንበሎ ማለት እዩ። ኩሉ ሰብ ክሪኦ ዝኽእል ማለት እዩ። ኣብዚ ሓደ ሓደ ቁሩብ ከብርሃልኩም ዝደሊ፣ ቢትኮይን፣ ክሪፕቶካረንሲ ኤንድ ብሎክቼን ይብል ዝብል ብዙሕ ሰብ ክሳይ ይኸውን እዩ። እዚ እንታይ ክብለኩም ደሊ መሲልኩም? ቢትኮይን ነብሱ ዝኸኣለ ሓደ ኣካል ክሪፕቶካረንሲ እዩ፣ ካብቲ ቀዳማይ ዝተመስረተ ማለት እዩ። እሱ ጥራሕ ደይኮነ፣ ካልኦት ክሪፕቶካረንሲ እውን ኣሎ፣ ላይክ ኢተሪየም፣ ሶላና፣ XRP፣ ዶጅ ኮይን፣ ሊትኮይን፣ ገለመለ ብዙሕ ኣለዉ። ክሪፕቶካረንሲ ንብሎም ማለት እዩ። እቲ ብሎክቼን ከዓ ንዖም ጠሚሩ ዘሎ ቼን ማለት እዩ። ቼን ኮይኑ፣ ሰንሰለት ኮይኑ ዘገልግሎም ማለት እዩ። ሶ፣ ናይ ሎማዓንቲ ትምህርትና እዚኣ ትመስል፣ ሕፅር ዝበለት እያ፣ ግን ትጠቅም ትኸውን ኢለ ደምፅያ ዘለኹ። ናብ ካልኦት ክትባፅሕ ከዓኒ ኩላትኩም ሼር በልዋ፣ ሳብስክራይብ፣ ላይክ ኤንድ ሼር ጌርኩም ከዓ ንዓይ እውን ኣተባብዑኒ። ብዙሕ ቪድዮ ብዛዕባ ፋይናንስ ከምኡውን ሓፈሻዊ ነብሰ ህንፀት፣ ሰልፍ ሄልፕ ላይክ ዝዓይነቱ ከምፃልኩም እየ። Thank you.